ዝحلف سمون زقربنايو نጻጥደም ዝምልከት ቀዳማይ ክፋል ትሕዝቶ ንእንታይነትን ደረጃታትን ናይ ትሕማም ብምግላጽ ንቅኑዕ ኣገባባት ምዕቃን ጻጥደም ኣነጺሩ ነይሩ በዘይካዚ ጻጥደም ከማዕብሉ ዝኽእሉ ረቋሒታት ውን ዘርዚሩ ነይሩ ንሳዕቤናትን ፍወሳን ሕማም ጻጥደም ዝምልከት ከቀርበልና እዩ ደጊምና ንምክትታልኩም ብኽብረን ዕድም ዝኾነ ሕማም ኣብ እዋኑ ምዘይፍወስ ወይ ግቡእ ክንክን ምዘይረከብ ቀንድን ጎናዊ ሳዕቤናቱን እናብኣሰ እዩ ዝኸይድ እዚ ድማ ኣብ ርእሰቲ ዝፈጥሮ ጥዕናዊ ሓልክታት ምስ ምንዋሕ ግዜ ተፈዋስነት ናይ ሕማሙን እናጎደለ እዩ ዝኸይድ ስለዝኾነ ሳዕቤናት ናይ ሓደ ሕማም ኣነጺርና ብምፍላጥ በመሰረቱ ቅድመ ምክልኻል ንምግባር ብድሕሪኡ ውን ቁልጡፍን ስሩዕን ፍወሳ ንምርካብ ኣዝዩ ኣገዳሲ እዩ ጻጥደሙን ከም ኩሎም ሕማማት ጥዕናዊ ሳዕቤናት ዘለዎ ኮይኑ ዶክተር ዮሐንስ ክብሮም ንሳዕቤናት ጻጥደም ብኸምዚ ዝጽዕብ ኣብሪህልና ኣሎም ሳዕቤናት ጻጥደም ሕጂ ፍላይ ዞም ሕድሩ ሕማማት ብኽልተ ነገር ክመጽእ ይኽእል ሓደ ሽዑ ቅጽበታዊ ሳዕቤን ከምጽልካ ይኽእል ወይ ከዓ ጽቡቕ ተደይ ተኸታቲልካ ግዜ እንዳወሰደ እንዳሰርሐ ይኽእል ማለት እዩ ሕጂ ኣብ ልቢ ቅጽበታዊ ሓልኪ ከምጽልና ዝኽእል ወቕዓ ልቢ እዩ ሞትካ ከስዕበልና ይኽእል ኣብ ሓንጎል ከምኡ ወቕዓ ሓንጎል ደም ክፈስስ ይኽእል ወይ ውን ሰንክትር ናይቲ ሰራውር ደም ማዕበስቲ ከምጽእ ይኽእል ወይ ምርጋዕ ደም እንዳገበረ ማለት እዩ ኣብ መሓውር ዝያዳ ኣብ ዓበይቲ ሰባት ሓንሳ ንሪኦ እግሮም እንዳዝሓለ ይኸይድ እንዳጸለመ ይኸይድ ክጅምር ከለኻ መንገዲ ጽቡቕ ዝኸዱ ነበሩስ ክኸዱ ክጅምሩ ከለዉ እግሮም ከምዚ መራፍና እሽቱ ዝወግኦም ዘሎ ኮይኑ ይመስሎም ወይ ጠልጠል ዳሕራ ቢሎም እግሮም ክድንዝዝ ይጅምር እዚ ካብቲ ኣብ ነዊሕ እዋን ዝመጽእ ሓልክታት ወይ ከዓ ሳዕቤና ናይ ጻጥደም ኣብ ኩሊት ከምኡ ብፍላይ ጽቡቕ ጌርካ ዘይትከታተሎ እንተ ነርካ ንኩሊት ካብ ስራሕ ወጻኢ ክገብረ ንኽእል ክሳብ ኣብ ዲያሊስን ከብጽሓካ ይኽእል ዓይኒ ከዓ ከምኡ ማለት እዩ እዚአን ተንቀንዲ ሓንሳ ኣብ ቅጽበታዊ ሓልኪ ከዓ ናብ ሕጽረት ትንፋስ ውን ከምጽእ ይኽእል ማለት እዩ ዕብየት ናይቲ ጸገም እንድሕሪና ካብ ናይ ማሌዥያ ዘምጸና እያ ኣብቶም ህዝቢ 45 ሚታዊ ዝበጽሕ ስትሮክ ናይ ምምጻእ ተኽእሎ ነይርዎ ማለት እዩ ጻጥዶም ብዘይ ምክትታሎም ተዛማዲ 45 ሚታዊ ዝኾኑ ወቕዓ ናይ ልቢ ገይሮም ማለት እዩ 35 ሚታዊ ዝኾኑ ከዓ ጸገማት ናይ ኩሊት ገይሮም ማለት እዩ ስለዚ ብዘይ ምክትታልካ 50 ትኸይድ ኣለኻ ማለት እዩ ጻጥደም ሓደ ካብ ሕዱር ሕማማት ብምዃኑ ዝግበር ፍወሳ ነቲ ሕማም ኣብ ትሕቲ ቁጽጽር ብምእታው ሓልክታትን ጎናዊ ሳዕቤናትን ንምጉዳል ዝኽእል ዳእምበር ነባሪ ፍወሳ ከውህብ ዝኽእል ይኮናን ስለዝኾነ ፍወሳ ሕማም ጻጥደም ንህይወት መመላእታ ዝኸይድ ይኸውን ይኹን እምበር ኣብ ገለ ሰባት ዝወሃብ ፍወሳ ዝዕግብ ውጽኢት ኣይርከቦን እዩ ነዚ ብዝምልከት ዶክተር ዮሐንስ ተወሳኺ ሓበሬታ ኣለዎም ጻጥደም ከም መምርሒ ማለት እዩ ኣብ ውሽጢ ካብ 3 ክሳብ 6 ወርሒ ምስናትካ ኣካይዳ ናይቲ ሕክምና ከዓ ምናልባት ዓመት ከተስግሮ ትኽእል ኣብዚ እዋን እዚ ጻጥደም ክትቆጻጸሩ ክትክእል ኣለካ ብመድሃኒት ምቁጽጻር ዝኣበየ ዓይነት ጻጥደም ይበሃል ኣሎ ካብ 4 ንላዕሊ መድሃኒት ተወሳኺ ምስኡ ሽንቲ ዘብዝሕ ታያዛይትስ ወይ ፍሮሰማይትስ ዝበሃሉ መድሃኒታት ኣለዉ እዚኦም ወሲድካ ጻጥደም ምውራድ እንድሕር ኣብዩ ሬዚስታንት ሃይፐርቴንሽን ኢልካ ክትጠቕሶ ትኽእል ከምዚ ክትብሎ እንድሕር ኮንካ ካልኣይ ጠንቂ ከተለሊ ክትክእል ኣለካ ቅድሚ ሓደ ሰብ ሬዚስታንት ሃይፐርቴንሽን ምህላው ግን መድሃኒቱ ብስሩዕ ክወስድ ኣለዎ ተው ሓደ 80 ሚታዊት ናይ መድሃኒቱ ክወስድ ክኽእል ኣለዎ ጻጥደም ዝዕቀነሉ ዘሎ ግቡእ ሰዓትን ግዜን ክኸውን ኣለዎ ሳልሳይ ነገር ከዓ መሳርሒታት ጽቡቕ ዝሰርሕ ክኸውን ኣለዎ እዚኦም ነገራት ኣብ ግምት እቲኻ እቲ ኩሉ ንስኻ ብሕክምና ክትገብሮ ትኽእል ጌርካ 3 ወይ 4 መድሃኒት ኢልካ ደይሰርሕ እንድሕር ኮይኑ ምናልባት እዚ ካልኣይ ዓይነት ጻጥደም ዝበልናዮ ወይ ከዓ ሴኮንደሪ ሃይፐርቴንሽን ንብሎ ብሰንኪ ካልእ ዘይተመርመረ ነገራት ክኸውን ስለ ዝኽእል ዝያዳ ምርመራ እንተገበረ ይምረጽ ምክትታል እንዳገበረ ምስ ሓኪም እንዳቀረበ ዝያዳ ክሕገዝ بمسرتي أقدم مستوى درجات ጻጥደም ማለት ትሑት ጻጥደም ንቡር ጻጥደም ቅድመ ጻጥደም ልዑልን ዘይንቡርን ጻጥደም ንጻጥደም እንገብሮ ክንክንም ፍወሳን በክልተ መንገድታት ክግበር ይኽእል ደረጃ ናይቲ ሕማም ኣብ ድሓን ኩነታት እንተልዩ ኣብ ነባብራናን ኣመጋግባናን ለውጥ ብምግባር ብዘይ መድሃኒት ክንቆጻጸሮ ዝከኣል እዩ እቲ ሕማም ኣብ ዘሰክፍ ደረጃ እንተበጺሑ ግና እቲ ካልኣይ መንገዲ ክንክን ወይ ፍወሳ ክንክተል ንግዳድ ንሱ ድማ ስሩዕ መድሃኒት መውሳድ እዩ
سرع مدهانيت تقدم زوسدو سبات بسنكي قلناوي سعبينات مدهانيتات توسغي طعناوي صقمات مز سمعهم دما مس حاكم بمرددا كم نايكوليت لبي عين صلام كبدن زامسلو استفلاليو مرمراتات كجبرو تمراتيو أبزون دكتور يوحنس زبلو اللوام قال يوم مسخاز فطروا ويكام مسخاز ولد نجاراتهم بحكيم زقدوه بحكمنا زعري نجاراتهم قال يوم كا بأكايدا خان مكتالن كبر لزخور يوم كل مدهانيت قلنا وسعبين زي بقولوا مدهانيت يلن دا بزح خيد كله قلنا وسعبين كمتسي خيلي جين إذا أنت خاطر وقدو بفلاي كم زعانيت مدهانيت زوج سجل حلو كين أبدا سو كف سلسة وري وشد شوري حافظ ما كجبر له سأطلم مدهانيت كوسد يخيلي حدث كمل مدهانيت مساعدوجين بزي مدهانيت سأطلم كتقوا صورات خيليها بفلاي أبدك ما هايبرتنشن دحر لها مدهانيت مسارع اللي كان ناو نهاية أتو نابلا تجي ميزان دحر تقنص لها كم دعنتو يزولكو حنتي كيلو مس حنتي مليمتر ميركو توادر العلواي مالتي تكريشان الحرام ما حيش ميزان كا تقول لون دحر جميركا تي تصاطلهم ناي مودان تاخلولو ጨው اجي ببهاري كل ነገር سي ጨው አለው ናቱ اجي ጨው ደሙ ወሳኽ ብላዕሊ ክሳብ 3 ሚሊሜትር ሜርኩሪ የጉድል ማለት ስለዚህ መዓልታዊ አው خلات መግቶ ወሲድካ ጽቦ ተደይኮነኻ 2 ወይ 4 ግራም ጨው ጥራይ ክትወስድ ዝፍቀደካ ካብ 3 ላዕሊ ዝያዳ ክትወስድ ድሕር ጀሚርካ ከማን ናቱ ሪስክ ፋክተርስ አለው ጨው ድሕር ጉዲልካ 3 ሚሊሜትር ሜርኩሪ ጻጥናም ካናይ ሙራት ተኸለለው ማለት ጥዑያ ማጋግባ ክንብል ከለና ከም ዝንጠውሰ ጸናህና ጨው ክጎድል አለው ሱብሕ ነገራት ክጎድል ክኸላለዎ ልዑል ብዝሕ ፍሩታ ክትወስድ ክትክላለካ ወይ ካ ኣሕምልቲ ክትዘውትር ክትክላለካ ዝተመስረሐ ወይ ካ ስብሑ ዝጎደለ ዓይነት ጸባ ክትዘውትር ክትክላለካ ዓሳ ክትዘውትር ክትክላለካ ስብሕ ዘይብሉ ስጋ ቀይሕ ስጋ ግን ውሕድ መጠን ማለት ፖታሽየም ደሎ ምግብታት ካ ከም በዓል ባናና ዝዮም ሓገዝትዮም ማለት كم زخت وسد النهر جمركات صاترم كحمشة صاب شوعته نايم قدال تقلص ما الناس الكل كم أكلوا من قصاص كم يري حدث من قصاص تلوا تو حدا حمشة معتي وشدشة معتي نايسومون كاب سلاسة كساب 5 دقيقة أكلوا من قصاص قبرالو مخاد ديكونسي كساب تحت هزبل كساب قرب دسمعه كن قصاص كخلالو نابنت كم يعني من قصاص قبر نزبل حدث كأكمل يدلو سب نقدم عند حركيدو قطر قطر دار كاتغيد ويكا ملو نفس خزفات عينت من قصاص تقبر كاتبو لازم تند حركة كاسي كله للكيف المالتي كم حافظ شو قم تحت 148 انتخونا يبرت لعل 8 عمد زخون سبات كا كسب 250 بتيس عون تصبيا يا خان توسخ حمام دلو ناي كوليت ناي شكور بس حاكم بمردا كسب تحت 238 كهون خيري مالتي مكتالنا كمي كهون له هذا ورح كينا مجمره نكاتينا ورح ندير شجره كوين خا افسل سوره شد شوره عند دوركات كاي مالتي كم زي غيركا طعي عنا بران غيركا تري تقاصير كان توسخ حكمنا ويكا على حكمنا ما غادي ليكا مالتي طعي سد نيرو صاطرم تراي نيرو قال توسخ حمامات مزمت ناب توسخ حكمنا تجبري ملص مالتي مس نفس صوركا كم مالتي زخبركم من زخبركن انت خاتلتي مدب تعنا بحفشو مساطدم نحلو اي نحلو معلتوي اكلاوي منقسقاس مزوتار أبا أمجاجبنا جو مقناس ويموجد بقطعلي مرمرات صاطدم مجبر تدراربتن زين خلو من السرحات بمجدالن نا أمرنا زنقاقع كم أوازاي علالات من بام صحفتي مكتتال كوميديتات وزت بموسادن تعنانا نحلو لعل عقمنا زخوانا زين قوزات أروف فرحن صاطن موجد أبسمويات عنا سنا أمرو قريبنا دم حاجزات نحتات خبركم من خبركن انت خاتلتي مدب تعنا نزاطرن بزملكت ازقربنا لكم تحستو ابزي زازمنا لنا ابز زعبازي موياوي حبريتو نزهبنا دكتور يوحنس كبروم باسم دمص حفاش نمسكن سمعتنا وين غزي هبكم سلست خاتلكمنا كبرت هبلنا ابز قصل بخال تحستو يكون من رخمنا ادلاو مدب هايل دبرتيني سلام